መንፈስካ ከተበርትዖ መጀመርያ ርእስኻ ክትስእኖ ኣለካ እዩ ዝበሃል። ፍልስፍና ኣይኮነን ቦብ ማርሊ። እንታይ ክብለኪ ደልየ ሕጂ ስነ እሞ ኣነ ኣይሰማዕክን ኣይሰማዕክን። ሕጂ ከምቲ ዝበልኩ ደቂ ኣንስትዮ ዝተዋህበክን ነገር ኣሎ፣ እግዚኣብሔር ኣምላኽ ዝተዋህበክን ነገር ኣሎ። እዚኣ ንደጋግማ ኮይና ግን ከም ዘለክን ክትኣምኒ ክትክእል ኣለኪ። እዚ ክብለኪ ከለኹ ከምዚ መንፈሳዊ ይኮነን ግን ሳይኪክ በልዮ ደሓን ከምዚ ነብስኽን ነግረክን ምሽ። ያ እወ፣ ዝኾነ ነገር እንድሕር ትኸውን ሃሊኻ ሲ ወይ ምሳኻ ዘሎ ዝኸውን እንተኮይኑ ሲ በቃ ግድን እዩ መንፈስካ ዝነግረካ፣ ነብስኻ ትነግረካ። እዚ ምስ ማህፀንክን ዝተሓሓዝ ድዩ ምስ ገለ ኣይፈልጥን እየ። ምክንያቱ ምስ ፍጡር እግዚኣብሔር ኣምላኽ ዳይሬክትሊ ትራኸባ ድሕሪ ኣምላኽ ዳይሬክትሊ ስቲ በቃ ፍጡሩ ዝፈጥረሉ ቦታ ስለ ዘለክን ሱቕ ኣለክን ብመጠኑ እንተታ ዝበልዕክና ትፋሕ ድያ ኩላ ስለ ዝበልዕክና ስለ ዝሓቀቅና ገለ ኣለክን። ሕጂ እቲ ገንዘብ ተሰሪሑ ዝመፅእ እዩ፣ ትምህርቲ እውን ተማሂርካ ተምፅኦ ነገር እዩ። ምስ ሰብ ዝተፈጠረ ግን ኣሎ፣ ምስ ሰብ ዝተፈጥረ ኣሎ። ሕጂ እቲ ኣብ ውሽጡ ዘሎ መንፈስ ነታ ጓል እንተዘይ ምንብርካኽ ክብል ከለኹ ቃል ስለ ዝሰኣንኩላ ድሓን እንተዘይ ኣንበርኪኽዋ ዝሓዘ ገንዘብ ይሓዝ። እሱ ፍፁም ኣይትግዝኦ። ሕጂ ዋላ ምስ ገንዘብ መጀመርታ ተወደና ዘለኻ ተወደና ዘለኻ ተቐፀማ ተቐፀ ተቐፀ እስከ ደርፈለይ ተቐፀ። ሓሊፉ እንድዩ ሓሊፉ እንዲ ዓንተ ወይ ሓሊፉ። ኣይትኮንና እዚኣ እሞ እንታይ ኣነ ስዒረካ። ኖ ኖ ኖ ኖ ኖ ኖ፣ እንታይ ስኮንኪ መሲልኪ ሉሊ? መጀመርያ ታች ምትገርድለኪ እንዳሳዕሳዕኪ፣ ምክንያቱ እዞም ናተይ ስዒርና ይሰዓርና ትርጉም ዝበሃል የብሉን ማለት እዩ። ኮነን ሕጂ ኣነ ክንደይ ሰዓት ስዒረካ ተኣኻኺቡ ናተይ ከማን በዝሕ። ሎማዓንቲ ከተምስይኒ ኢኺ። ገዛ ምስ ኣተኩ እንታይ ክትገብር ከጥፍኣ እንዴ ተወፅየ ማለት እዩ። ክኣቱ እየ ትፀንሐኒ ክንቅፅል ኢና ዕላል ማለት እዩ። ፅባሕ ስራሕ ድዩ? ዳርጋ ሰዓት 3 ምስ ኣተኹ እኮ ክንደይ ሰዓት፣ 5 ሰዓት ይገድል። ኖርማል እንዲዩ ኣብ ገዛ ቡን ከም እቲ ሰብ የሰክፈክ ድዩ ኣብዚ ውዒልክ ገለ ከይትባል ድዩ? ኣብ ገዛ ከለኺ ምሽ ሓቀይ ቡን ትሰትይ ኣለኻ ኣውደ ዓመት እዩ። እሞ ሪላክስ ግበሪ፣ እንታይ ፀገም ኣለዎ? ብዝኾነ እንታይ እስከ ክብለክ ደልየ፣ እቲ ዓቐን ገንዘብ ኣለ ሕጂ ኣብኡ ከለኹ እንታይ ክብለክ ደልየ፣ ነዞም ደቂ ተባዕትዮና ገንዘብ ጥራይ ተማልኣ ኣይኮነን። ናይ ኣይኮነን ግን ብዙሕ ነገር ከማልኦ ዘለዎ ነገር ኣሎ። ምስ ገንዘቦም ከለዉ ሕጉሳት ክኾኑ ዘይክእሉ ሰባት ኣለዉ። እሱ ብሰንኪ ኖ ኖ፣ ገንዘብ ሓጎስ ኣየምፅን ይኮንኩም ዝብል ዘለኹ፣ ከምኡ ከዓ ኣይትርድእዋ። ከምኡ እንዳመሰሎም እንዲ ገንዘብ ሓጎስ ኣየምፅን ኣይኮንኩም ዘለኹ። ይገዝእ እዩ ሓጎስ። ኣነስ ፐርሰናል እንታይ ይፈልጥ መሲልካ፣ ኣብ ኣዲስ ኣበባ እዩ እዚ ኣብነት ከምፃ ስለ ዘለኹ ኢልካ ተመርዓ ክልተ ቆልዑ ፅቡቃት ወሊዳ ሰሚዕክኒ። ኦኬ፣ ሕጂ ዋላ ሓንቲ የብላ ንሳ። እሱ ግን መካኒክ እዩ፣ መካኒክ በቃ ሰብ ዘኽብሮ መካኒክ እዩ። እንደኾነ እስከ ክልያቶ ኣረቂ ናይ ሓበሻ ጨርሙ ኣለዎ ኣብቲ ገዛውታ ምስኦም ክጨርም እሱ ዝሓለፋ መሲልዋ። ብንእሽተይ ከለኹ ዝተመርዐኹዎ ሰብ እዚ ሓሊፉኒ ኢላ ኣብ ርእሳ ስለ ዘሎ ማለት ምስ ማዕብያቶ ክትጨርም ጀሚራ። በቃ ትወፅእ ተዘይጨረሙ ትወፅእ ነራ ትሰቲ ገለ ማለት እዩ። ገንዘብ የብሉን ኣይኮነን። ሕሰብ ሕጂ ኣብ ድኽነት ተመሊሳ ኣላ። ደቃ ምስኣ ክነብሩ ጀሚሮም ናብ ኣደኣ ተመሊሳ። ምስኦም ደቂ ገዛውታ ኣረቂ ሰትዩ ምስኦም ትጨርም ምስኦም ተምዚ ምስኦም ትሓድር። ሰብኣያ ከዓ መፅእ ደቁ ይርኢ ኩሉ። ትሓድር እስከ ፅናሕ ፋኒ ፋኒ ፅናሕ ምስኦም ትሓድር። ናብቲ ድኽነት ተመሊሳ። ማለት ምስኦም ትጨርም ምስኦም ፈቲሕዎ ፈቲሕዋ እኮ። ኣብዚ ውላድ ባድመ ዝብል ሲ ብኮፒ ገይሩ ረብሽኒ ብሎክ ኣውፀኒ ፍቅሮም ትበልለይ ይብለኒ ኣሎ። ሉሉ እንታይ እስከ መሲልኪ፣ ብታሽሙ ጥራይ እንዳጠመትና ሕጂ ብዓይኒ እቲ ርእሲ ሰፊሕ እዩ። ሓቂ እንዴ ማለት ምንባር ሲ ሰፊሕ እዩ እቲ ርእሲ። ሕጂ ኣርባዕተ ሰባት ሓንቲ ፍላወር ጋይዝ ህራይ ዶ ናይን ኣነ እኮ ጃስት ከም ሕቶ ስለ ዝመፀለይ ሓደ ሓደ ግዜ ምሻ ኣሎ ድንገት ትምፅኦ ሚኒ ቴንክ ዩ። ሰለስተ ሰባት ካልኦት ጋይዝ ዳብል ይሃራይ ዶ ደሙ ንዕና ሰለስተ ሰባት ሓንቲ። ኣሶ እንታይ ኢልካ ሕንዚስ ትፋሕ ናብ ኣረቂ ቀይራ እንቋ ታሪክ ዘውዲ ንገርና። ትሽዓተ ደዱ ሃራይ ዶ። ከላ ሕጂስ ንዘውዲ ረኣያ ፀሪፍዋ። እስኪ ሓረቕ ድዩ ዝግባና? ክሓርቕ ድዩ ዝግባኒ? ኮይንካ ትሓረቕ ፅቡቅ ትኩሉ። ክልተ ሰባት ክልተ ሰባት ክልተ ሓደ ሰብ ሓደ ሰብ ሓደ ሰብ ሓደ ሰብ በላ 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 በላ። ከላ ግን መሊእኩም ኣይመለኩም ኣይትጥቀሙሉን ዘለኹም። ኤኒወይ እንታይ እስከ ደንጊኻ ዲኻ ባይ ዘላ እንድያ እሞ ንዕና። እንታይ ደ ክብለክ ደልየ ሉሊ፣ ካብ ወዲ ተባዕታይ ትፅበዮ ነገር ገንዘብ ጥራይ ኣይኮነን፣ ብዙሕ ነገር ከማልእ ኣለዎ። ሕጂ እንታይ እየ ዝብል ኣነ? Thank you. ከይተቐፅዐኪ ዓባይ ተጌርኪ ወላዲት ድሕሪ ምሳኺ ዘይፀንሕ። እንድያ እሞ ንዕና ነቕፅዓዮ እንድያ እሞ። ተቐፅዒ ባ መጀመርያ። ቦንጆር ቦንጆር ቦንጆርኖ። Thank you. እንድያ እሞ ንዕና ይጋይዝዋ። ኣበይ ኣበይ ትሕጃ ኢኻ ስኻ? ድሕሪ ክንደይ ሽሕ በፂሐ? Thank you. ሰደድኩም ኩላኹም thank you. ማይ ሃርማሎ። ከይቀፅዐኩ ግን እዚኣ ግብሪ ይኮነትን። ካልእ ኣይዛረብክን፣ ሓሳበይ ክገልፅ ኣይከኣልኩን። ምሳኺ ጥራይ እኮ ኣይኮንኩን። ኣይኮነን። ሕጂ እንታይ እዩ ማለት ሲ እዚ ዓብ ርእሲ እንዲ ቀሊል ንኣሽ ንእሸይ ከም ዝጅምር ኣቢልካ ተዓፀው ገለ ኣይኮነን። ዓብ ርእሲ እዩ of course፣ ግን ብሓፈሻ ዝኾነ ሰብ ናቱ ፅባቐ ኣለዎ። ግን በብቲ ፅባቐኻ ሲ ክትቀባበል ከም ዘለካ ገለ ንዓይ ኮይኑ ሓደ ወላ ሓንቲ የብሉ። ካልእ ሃራይ ዶ ታይዝዋ ግን ማለት ተምሃሮ ግርገና እንታይ ኢልኪ? ፋንድ እንታይ? ኦኬ፣ ቀፅሊ። ሕጂ ተምሃሮ ዳት ግን ማለት ሲ ሁለቱም ፅቡቅ፣ of course ንዓይንኻ ብጣዕሚ ፅቡቅ እዩ። ኩሉ ነገር ፅቡቅ እዩ። ግን ኣብ መወዳእታ ሲ በቃ ኣሎ ምሽ ዝረአ ሲ ኣብ ቦትኡ እዩ ዝረአ። ዋላ እዛ ናይ ውሽጢ ፅባቐ ኣነ ብዙሕ ጣሽሙ ያመላን እኮ ናይ ውሽጢ ፅባቐ ሲ። ወዲ ሓደ ሓንቲ ፅቡቅ የብሉ። ተፀቢቑ ወዲ ከዓ መዓንጣ እዩ ዘውፅኣ። ንጓል ብኽልኢ መዓንጣ ጓል ብዘይ ንሱ ኣይኮነን ፀቢቑ፣ ከይፀበቐ እውን ድሕር ኢሉ በቃ ኮሻም ኮይኑ መልሓሱ ዋላ ህበይ ዝመስል ከሎ ማለት እዩ። እንድሕር ኮሻም ኮይኑ መልሓሱ ሕምም እያ ትብል። ጓል ተሓሚማ ከዓ ሰላም እያ ትዘርጎ። ሕጂ ግን ፅቡቅ ኣይተፍጥሪ ማለት ኣይኮነን። ብሓፈሻ እቲ ፅባቐ መወዳእቱ ዜሩ ዜሩ ናብ ሓደ ወዲ ማለት በዓል ጠባይ ኣብ ቦትኡ ኮይኑ እሱ ጠባይካ ተሰማሚዕካ እውን ኣብቲ ናትካ ነቶም ክፉኣት ባይ ፅረፍና ምሲልኪ፣ ነቶም ክፉኣት ኣይትፅረፍና ባ ምሲልኪ። ዋ ኣታ ግደፍ ዓይነይ፣ መን ክፉእ ምስ ክፉእ ቆፂሉ ሓሲብካ? ኖ ኣይኮነን። ኖ ብሓፈሻ ግን እስከ ጽናሕ ሓንሳብ እሞ ኣነስ ሎማዓንቲ እንታይ ክገብር እየ መሲልኪ? እሱ ኢለ ክሰምዐኪ እየ። ምክንያቱ እቲ ወዲ ዝደለየሱ ዳርጋ ኩሉ ተዛሪብናዮስ ክዛረቦ ከለኹስ ይድገመኒ ዘሎ ንዓይ ዋላ መሲልኒ። ዘረባስ ደግሞ ኣለኹ ክብል ጀሚረ። ሕጂ እስኪ ክንሰምዐኪ ኢሉኒ። ገንዘብ ዘይብሉ ወዲስ ክኸፍእ መዓት ኢልክዮ። ገንዘብ ዘይብሉ ወዲሲ በቃ ክኸፍእ መዓት ኢልክዮ። ኢልኪ እኮ ኢልኪ፣ ኣነ ከዓ እንዳረኣኹዎ ሲ ቀፅል እስከ። ካልእ ከ? ክፉእ ኣይኮነን ግን ምክኡ ገለ ዘይኮነሲ ኦልሬዲ ግን በቃ እቲ ናቱ ፅባቐ እቲ ናቱ ገለሰ I don't know ግን በቃ ኣብ ጅቡኡ እዩ ዝምርኮስ እቲ ሓዘለይ እሞ ኣነ ከምኡ ኮይኑ ይስማዓኒ። እቲ ጠባይ of course ናብ ጅቡኡ ክትሓልፍ ተኮይንካ እኮ ጠባይ ክህልወካ ክኽእል ኣለዎ። እንድሕር ዝኾነ ነገር ኣጋጢሙካ around the table እንድሕር ዘይትኣምን ኮንካ ትረዳድኣሉ ዘይትኽእል ተኮይንካ ገንዘብ ሃለዎ ገንዘብ ስለ ዘለዎ ከይኮንካ ምስኡ ትነብር። እቲ ጠባይ ኣብ ቦትኡ እዩ ዘሎ። ግን ዋላ ጥዑም ኮይኑ ጠባዩ እንድሕር ጾምካ ከሕድረካ ዝኽእል ኮይኑ ጠባይ ዋላ ሓንቲ ክትገብሮ ይትኽእል ኢኻ። ማለት ሕጂ ንሰብ እንታይ ክብለካ እየ? እዛ ደርፊ ምስ ፍቕሪ ምስ ፍቕሪ ጾምካ ምሕዳር እንዳበሉ ሽሮ እንዳፍልሑ ርኢኻ ኣለኺ። ሰምሃረይ ሰምሃረይ ትብል ደርፊ። ግና ክንዲ ኣነ ኣይቅበሎን እየ፣ ኣይሰማምዐሉን እየ። ሓሶት እዩ እሱ። ሰሪሕካ ትኸይድ፣ ሰሪሕካ ትልወጥ፣ of course ሰሪሕካ ትዓቢ ገለ ዝበሃል ነገር ይኣምነሉ እየ። ኣነ ሰሪሐ ምስኡ ሰሪሐ ክዓቢ እየ ዝደሊ። ንኣብነት ዝኾነ ነገር እንድሕር ኮይኑ ምስኡ ሰሪሐ ክዓቢ እየ ዝኣምን። እሱ ግድን ክሰርሕ ኣለዎ። እስኽስ ምስኡ ምሽጋርስ ስትራግል ምግባር ምስኡስ ሽግር ዝበሃል የብሉን እዮም ዝበሃል። ኣይኮነን፣ እሱ ኣይኮነን። እሱ ግድን እንታይ ደኣ ክገብር? ኣነ ጥራይ ተተሸጊር ስራህዋ ንክልቴኻ እዩ። ኣብ ገዛኻ ንሱ ሒዙ እንተመፂኡ ትመልእ እታ ገዛኻ እያ። ንስኻ ሒዝካ ተኣቲኻ ትመልእ እታ ገዛ። ግን ኩሉ ግዜ ዝኾነ ወዲ ተባዕታይ ሰበይቱ ሒዛ ክትኣቱ ኣይደልን እዩ። ምሻሎ ዋላ ንዕኡ ናይ ሰብኣይ ክስምዖ ብደገ መፂኡ ዝቕበሎ ሒዙ ክመፅእ ከሎ እዩ ንሱ ከምኡ ዝስምዖ። ኣይሰርሕን ኣይሰርሕን ኣይሰርሕን። ሕጂ እዚ ግን ዋላ ሕጂ ናይ መጻኢ ትሪኦ ኢኻ ኣለዉ። ግን ከምዚ ኣይተሓዘለይ ከምኡ ይበሃልኒ እምበር ከምቲ መጻኢ ዘይብሎም ዓይነት ሰባት ኣለዉ። ጠባዮም ከማን እዮም ጥዑሙ፣ ብጣዕሚ እዮም ጠባዮም ክጥዕሙ መዓት እዮም። ዘይጓድኡ ዓይነት ሰባት እዮም። ግን ንሓደ ሰብ ክትሪኦ ከለኻ ሲ ናቱ መጻኢ እንታይ ምዃኑ ትሪኦ ኢኻ። ንኣብነት እንድሕር ዝኾነ ነገር ክገብር መደብ ሃልይዎ ድሕሪ 5 ዓመት ይኹን ድሕሪ 10 ዓመት ይኹን ድሕሪ 15 ዓመት ይኹን እታ መደብ ንሳ ክገብራ ምዃኑ ትተኣማመነሉ ኢኻ። ዓቕሚ ዓቕሚ እዩ ዝገብሮ እምበረይ ብምሉእ ነገሩ ክገብሮ ተዳልዩ ኣሎ ማለት እዩ። እንድሕር ተዳልዩ ከዓ ዓቕሚ እዩ ሽግር ኣብ ዓቕሚ ከዓ እንተሰሪሕካ ዲኻ፣ እንተተለቂሕካ ዲኻ፣ እንተተፀጊዕካ ዲኻ ትገብሮ ኢኻ። ግን ገለ ሰብ ኣሎ ከምዚ መፃኢኦም ዘይረኣየካ። ኦኬ፣ ኣብኣ ከለኺ ትብሊ ዘለኺ ሲ ዘለዎ ዘይኮነስ ኣብ መጻኢ ክህልዎ ዝኽእል ኢኺ ትብሊ ዘለኺ። ኣብ መጻኢ ግድን ዘለዎ ክኸውን ጽቡቕ እዩ። ዘይብሉ ፖተንሻል ዘለዎ ሰብ ንመጻኢ ክህልዎ ይኽእል ትብልየስ ይምረጽ እዩ ማለት እዩ። ምክንያቱ ተስፋ ታውርቀ ማለት ነው። ኣይኮነን። ንምንታይ ተስፋ ቆርጹ? ጥርሑ መጺኡ፣ ሓንሳብ ጥርሑ መጺኡ፣ ቆልዑ ምስ ወለድኩም እንዳኸድኩም፣ እንዳኸድኩም፣ እንዳኸድኩም ምስ ከድኩም ሲ እንዳደለበ፣ እንዳደለበ ክመጽእ እቶትኩምስ ንቡር እዩ። ኦፍ ኮርስ ንቡር እዩ። ገለ ሰብ ሕጂ እንታይ ድሞ ዝኸውን ዘሎ? እንታይ ዝኸውን ዘሎ? ደቂ ኣንስትዮ ማለት እዩ። ሓንሳብ ደቂ ኣንስትዮ ክመርጽኦ ከለዋ ኣብ ዒስራታት ዘሎ ወዲ ብዛዕባ ዝዛረቦ ኣብ ዒስራታት ካብ ስድርኡ ተዘይብሉ ኸ? ካብ ስድርኡ ተዘይብሉ ጽናሕ እሞ ኣብ ዒስራታት ኣነ ዒስራታት ኣለኹ። ሓንሳብ ስድርኡ መሰረት ዘየትሕዝዎ ርኹባት እንተዘይኮይኖም ወይ ኣብቲ ከባቢ ሰርክል ናይ ቤተሰቡ ደሓን እንተዘይኮይኑ እዚ ሰብ፣ እዚ መንእሰይስ ተስፋ የብሉን ማለት እዩ። መብዛሕትኡ ሓበሻ ሕጂ ተሰዲዱ ትሪኦ ኣለኺ፣ ዕድመን ጥዕናን እቲ ስርዓት ኣብ ኤርትራ ዘሎ ስትራግል ገይሩ ሕጂ ዝትስእ ዘሎ ንእሽቱ ብዓብዩ ማለት እዩ። ቀደም ዝወፁ ስደት ኣይብለክን ዘሎ። ሓንሳብ፣ ሓንሳብ፣ ኣወድን፣ ኣወድን። ሕጂ ነዚ መንእሰይ ክዛረብኦ ከለዋ ባይቶ እያ። Thank you, thank you፣ ባይቶ። Thank you፣ ኤሪጎ። ብቐዳማይ ትስሕቕ ነይርኪ። ትስሕቕ ኣላ፣ ራእይዋ፣ ገለገለ ብለኪ ነይሩ። ስሒቓ ትስሕቕ ነይርኪ። ከምዛ ትሰማምዒ ዝነበርኪ ማለት እዩ። ድኻ መን ይፈትዎ? ዋላ ሓዊ እኮ ይጸልኦ እዩ ዝበሃል። ሓቡሽ ሞ ዘይኩላና ድኻታት እንዳ እዚ ሃብቶም እንታይ ከይህልዎ እዩ? ትካልና ሓበሻ ድዩ ዘሎ? እንታይ ደይበ ገለ ወዲ ሸርሙጣ ወዲ ከልቢ ክብሎ ከምኡ ዲኺ ትጽበይኒ? ብኸመይ? ምዝራብ ከሊኦም ናይ ትርእዮም ዲኺ ነይርኪ? ኣድሚን የብልና ገለ የብልና። ብውሽጢ ኣድሚን ሃበኒ ገለ ኢሉ እኮ ኣይመጽእን። ኣነ ናይ ሓባር ክዛረብ ኣይክእልን እየ። ናይተን ከማይ ማለት ሰብ ተዕልል ኢኻ ምሽ ገለ ሰብ ኣሎ ግድን ገንዘብ ክህልዎ እምበር ኩሉ ነገር ተቐቢለ ክነብር እየ ዝብል ኣለዋ። የለዋን ኣይኮነን። ገለ ሰብ ከዓኒ ግድን ማለት ናይ መጻኡ ደኣ ይንፋዕ እምበር ጸገም የብሉን ዝብል ኣለዋ። ኣነ ምስቲ ገንዘብ ይሃልዎ ዝብል ኣይኮንኩን። ሰብኣይ ሲፎ እንተኾይኑ እንታይ ክገብሮ ክእል? ድሕር ኣነ ምስኡ እንዳሃለኹ ከም ምስኡ ዘለኹ ዘይርእየኒ እንተኾይኑ ገንዘቡ እኮ ተኸይዱ ጽባሕ ንግሆ ሒዝዎ እኮ እዩ ዝኸይድ። ዋላ 10 ሻዕ ሰበይቲ ይኹን ዋላ ተመቒለ እንተኸድኩ እሱ ይኮነን ግን ዘንብረካ። ሓፈሻ ማለት እዩ። ሕጂ እንታይ ክብለካ ኢለ እየ፣ ማለት ገለ ኣለዉ ኣይትሓዘለይ። ጠባዮም ጥዑማት እዮም። ኣዝዮም እዮም ጠባዮም እንታሎ ከም ጥዑማት ዝበሃሉ ዓይነት ሰባት እዮም። ግን መጻኢኦም መጻኢ ዘይረኣየካ ሰብ ከዓኒ ሓንቲ ክትብል ትኽእል ኢኻ። ልውህ ልውህ ይህደር። እንድሕር ብዛዕባ መጻኢ ክትኣማመን ዘይትፈልጥ ኮይንካ ትርጉም የብሉን። ሕጂ ግን ገሊኡ ከዓ እንታይ ክብለካ ደሊ ኣብ ናይ በርትዐና ኣሎ። እንታይ ክቕጻዕ? ሕጂ ከመይ መሲልኪ መቕጻዕቲ? ሳዕሲዕኪ ኢኺ ምሽ ሎማዓንቲ? ወይ ደኺማ ከማን ኣይፋኒ ዓይኒ። ንሕምማይ ክምጻዕ። ጋሽ እንታይ ነቕጻዕ? ከምኡ ዝበሃል የለን። ዋ፣ ዓይኒ ግደፍ። እስከ ታፕታፕ ግበሩ ደቂ ዓበይቲ። ወይ ማይ ጥዑም ንዑና። ዋ፣ ኣቱም ጋይስ ንዑና ይባ። ንዑና እንዲያም ጋይስ ዋ። ዋ። Yeah, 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 I get it, I get it. ሰሙ, you're right. ትኽክል ኣለኺ ሰሙ። ሰሙ ትንበሳ ከኣስሪ ድየ ባ? እንታይ ደኣ ክሳብ መዓስ ኢኺ ኣሲርክዮ ዘለኺ? እንታይ ክብለኪ ደልየ እስከ ሉሊ? ሕጂ ኣብዛ ሕጂ እዋን እንተትብልስ ኣነ ኣቺቭ ክገብሮ ዝደሊ ነገራት ኣሎ፣ ገለ መለ፣ ገለ፣ ገለ፣ ገለ ማለት እዩ። እንድሕር ኣብቲ ሓዳር ኣትዩ ግን ሓደ ሰብ ናይ ግድን ሪስፖንሲቢሊቲ ሲ ክገብር እዩ። ሕጂ ይፈርሓ ዘይኮነ እታ ጓል ሲ ብተፈጥሮኽን ሰኪሪቲ ትደልያ ኢኽን። ራይት? ሰብኣይ ክትኮና ከለኽን ሲ ብዙሕ ነገር ክገብረልክን ይኽእል እዩ። ከም ኣጋጣሚ ኮይኑ ግን ንስኺ ካብኡ ዝበልፅ ኣታዊ ወይ ካብኡ ንላዕሊ ትምህርቲ ክህልወክ ይኽእል። ሕጂ እሱ ጥራይ ዘይኮነ ዝፈርሕ ዘሎስ እስኺ ከይተረደእኪ ከምዚ ምሻሎ ንምንታይ ከም ዝኾነ ኣይርደእክን እዩ፣ ግን ካባኺ ንታሕቲ ዝኾነ ሰብኣይ ኩሉ መዓልቲ ዋላ ሪስፔክት ኣብኡ ዘሎ እንዳጎደለ እዩ ዝኸይድ። እዚ በቃ ተፈጥሮ ስለ ዝኾነ እዩ። ጓል ኣንስተይቲ ሳብሚት እያ ትገብር ብተፈጥሮ እያ። እተን ኣብዚ መፅአን ጥርጥር ዝብላ ሕጂ እዚ ሰብኣይ ከምዚ ክገብረኒ ይክእልኒ ገለገለ ዝብላ ይመካ እየን፣ ምኽኽ ክብላ ኣብ ትሕትኡ ኮና ባዕለን። ተረዲኽኒ? ከምዚ ክዕብልለን ዝኽእል ሰብኣይ ታሽሙ ዝገብረን ኣሎ። ካልእ ከኣ ኣለዋ። ካልእ ከኣ ከመይ ሳብሚሲቭ ሰብኣይ ይደልያ። ማለት ምርኩኽ ናብ ዝበለቶ ዝገብር ማለት ትሰጎምሽ ኣብ ሰሙን ምለስ ናብ ገዝኡ ሰጊጋቶስ በቃ ተብተብ እንዳበለ ከብከብ እንዳበለ ገዝኡ መፅእ ማለት እዩ። ሰሚዕክኒ? ሕጂ በቃ እሱር እዩ። ድላያ ትገብር ሪስፔክት ዋላ ዝበሃል የብላን ንዕኡ ማለት እዩ። እዚኦም ሳብሚሲቭ ሰብኡት ንብሎም። To the point ተኣሲሮም ኣሎ። ሕጂ ኣብ ሓበሻ ኣይተጀመረን እምበር ኣብ ፃዕዱ ተኣሲሮም ከም ከልቢ ጎተት ከብልኦም ዝደልዩ ወዳት ኣለዉ። ተረዲኽኒ? ይእሰሩ ምሽ ክሳዶም ከም ከልቢ። ሕጂ ገንዘብ እዩ ክትብል እስኺ ምሽ? ኣነ ኸ እንታይ ኣምን መሲልኪ? ገንዘብ ከምቲ ኩላህና ንፈልጦ ዘየሰማምዕ ነገር ኣይኮነን። ገንዘብ ክህልዎ ኣለዎ ከምቲ ዝበልክዮ ጅቡ እዩ ኣትራክቲቭ ናይ ወዲ። ግና እንታይ ክብል ደሊ፣ ብዘይ ገንዘብ ጓል ክረክብ ዘይክእል ሰብ ወይ ብዘይ ገንዘብ ሓንቲ ጓል ወላ ሓንቲ ክገብረላ ዘይክእል ኣርባዕተ ሰባት ጋይስ፣ ኣርባዕተ ሰባት ምልዋ እስከ ሕጂ ምልዋ ብዳብል ሓንሳብ ኣርባዕተ ሰባት እንታይ ክብለክ ደሊ፣ ብዘይ ገንዘብ ጓል ክረክብ ዘይክእል ሰብሲ ገንዘብ ምስ ረኸበስ ዋላ እታ ዝረኸባ ጓልስ ኮፍ ክትብል ድያ ኣይትብልንስ ዘረጋግጾ ነገር የለን። ገዲፋቶ ክትከይድ ትኽእል እያ። ፊያሜታ በይንኺ ጥራይ ኮንኪ። ካልእ ሰለስተ ሰባት። ናይ ካልኦት ኣርባዕተ ሰባት። ኣባላ ሰሚዕክኒ ሉሊ? እንድሕር ገንዘብ ጥራይ ኮይናሲ እታ ዘላቶ ታሪክ ካብኡ ገንዘብ ጥራይ ተኮይናስ ካልእ ዘለዎ ክወስዳ እዩ ማለት እዩ። ሓደ ሰብ ሓደ ሰብ ሓደ ሰብ ምላይ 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 4 ሰከንድ ሓደ ሰብ ካልእ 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 ተወዲኣ። ከይመል መሊኣ። ሰለስተ እዩ ዝራባሕ ጋይስ። እንታይ ክብለኪ ደልየ ሉሊ? ገንዘብ ጥራይ ተዝኸውን ነይሩስ ብዙሓት ገንዘብ ዘለዎም ሓበሻ ኣለዉ። ክሳብ ሕጂ ንስ ዝብለካ ዘለኹ ጽናሕ ፋኒ። ሕጂ ክነግረካ ቀዳማይ ነገር ኦፍ ኮርስ ኣነ ክነግረካ ጭሕሚ ስለ ዘለዎ ደረቱ ስለ ዘስፍሐ ተጠቀሙሉ ዳብል ጋይስ። እንድሕር ጅቡ ወረቀት ደረተይ ከሪእክ ዶ? ደረተይ ከሪእክ? እንታይ ኢልኪ? ናይ ጽናሕ ስኢልካ ኢልካ ስምዓኒ። ሕጂ እንታይ ጋይዝ እንዳ ምባል ንዕናይ ዊን ወስደልና ኣለዋ። ሕጂ ንፃወት ኢና እንድሕር ዘስያሲ ብሰለስተ እዩ ዝረብሕ። ተወዲኣ ተወዲኣ ኣይተጠቀሙላ እያ። ቀጽሊ። ክነግረካ እንታይ እየ ዝብለካ ዘለኹ፣ ገለ ሰብ ሕጂ ኣብ ናይ ንኣብነት ማለት እዩ ኣብዚ ዘሎ እቲ ዘሎ ኣተሓሳስባ እንዲኻ እቲ ዘሎ ኣተሓሳስባ ትዛረቦ ግዴታ እዩ። ንኣብነት ሓንቲ ጓል እንታይ ትብል፣ ፅቡቅ ቅርፂ እንተልይዋ ወይ ፅቡቅ ድሕሪ ገዛ እንድሕር ማዕኮር ሃልይዋ ገለስ በቃ ምሻዶ ንዓይስ ክመናጠሉለይ እዮም ትብል። ኦፍ ኮርስ እወ፣ እታ ክተምፅኣ ዘለዋ ጓል እኮ በቃ ንእሽተይ ነገር እኮ እያ ተድልያ። ሙቭ ክትገብር ናብ ሓደ ደረጃ ሲ መልክዕ ጥራይ ዘድልየሉ ግዜ ኣሎ። ጽናሕ ኣይኮነን። ሕጂ ብለካ ኣለኹ እኮ ንሓደ ሰብ ኦፍ ኮርስ ብመልክዑ ኢኻ መጀመርታ ንሓደ ሰብ ክትፈትዎ ከለኻ እንድሕር ዘይተቀራሪብካ እንድሕር ብሓንሳእ ነዊሕ ዘይተለማሚድካ ገለ መለ ብመልክዕ ኢኻ ትሪኦ። እንድሕር ተለማሚድካ እቲ ምልምማድ እዩ ዘቕርበካ። እንድሕር እንታይ ኮይኑ ደኣ? ክመጽእ ኖ ኖ ክንተክኽ ኢለ ኣነስ ቀጽለይ። እሺ ሕጂ እንድሕር እንታይ ዝበሃል ኮይኑ ኦፍ ኮርስ ኣይ ዲከይ ቴንክ ዩ እንዳሞ ጋይዝ ንዕና ኣይትሕት ኢልኩም። ዲከይ ናባኺ መጽዩ። ተሲዒርና ብእውነት ኣይፃወትን ኣነ። ኣነስ ዝወድስ በቃ ክኣስሮ ዶ መስለኪ ገለ ገይረ ክኣስሮ ዶ መስለኪ ዲከይ? እዚ ይሰርሕን እዩ ባይ ዘ ወይ። ጽናሕ ፋኒ ዓይነ ሕጂ ደሪቂ ወይ ሉለ ደሪቂ። ናተይ ኣይኮነን መቸም ሕጂ ርግጸኛ እየ። ስኒት ዘይትገድፍ ገለ ስነ ስርዓት ዘይትገብሪ እንታይ ትገብሪ ኣለኺ ግን ኣነ በቃ ደስ ኣይበለንን ዘሎ። ትደርቂ ኣለኺ ትደርቂ ሉሉ ትደርቂ እኮ ኢኺ ዘሎ ኮንኪ። ሓፃውን ሓፃውን ዎ ነውሪ ኖርማሊ ስዋ ሓንቲ ኖ ኖ ዋይ እቲ ገልጠምጠም እንዲ ቴንክ ዩ ዳዲ ቴንክ ዩ። ዋ እቲ ገልጠም ሓደ ማንሲ በይነ ብዙሕ እዚ ከማን ሰበን ኣብ ከማን እናሃለኩም ኣይሰተኽዎን ገዚአዮ። ማለት ድሓር ሎሚ ከዓ እንታይ ኣይተሓዙለይ ማለት ከምኡ እኮ ኣይኮንኩን፣ ግን ብዙሕ ሲ ስዋ ዘይገበርካ ገለገለ ኢልካ ሳውዲ ኣመት እንታይ ዝበሃል ዝኾነ እዩ። ሰላም ናችሁ? እግዚኣብሔር ይመስገን ሰላም ናችሁ? ርሑስ ኣውደ ኣመት ሉሊ። ኣሜን ኣሕቢሩ ርሑስ ኣውደ ኣመት። ርሑስ ኣውደ ኣመት። ግን ምሻሎ እዚ ናይ እንታይ ዝበሃል ሲ ሕጂ ረእየዎ ንኣብነት ሲ ኣነ እኮ ሓቂ ሓይሽ ቲኤሰሊባት ሃይ ማዕረይ ሰላም እንታይ ዝበሃል ሕጂ ኣነ እኳ ንበይነይ ዘለኹ ኖርማል ክትገብር ትኽእል ኢኻ፣ ግዜ እውን ኣለካ፣ ዋላ ካብ ትምህርቲ መፅኻ ገለ። ግን ፋሚሊ ኮይንካ ስራሕ ውዒልካ ገለ መለ ክትመፅእ ከለኻ ዋ ከብድ መዓት እዩ። ክንደይ ኢልካ ክትገብር እንድሕር ኣውደ ኣመትካ ፀብሕኻ ገለ መለ ሰራሪሕካ ማለት ተነፊዕካ ትገብሮ ትኽእል ኢኻ። ኣቱም ኣብዛ ኣትሜካ የስለዉ ከርእየኩም ዶ? ዋ ኣታ ግደፍ። ኣብዛ ፊት ገዛይ እንደ ምከያየስ ኣለዎ እቶም ህዝቢ። እዚ ገዛ ሓሰባ ኣቶ ጉደፍ ዋ ግደፎም ደሓን ኣምፅኦም ኣይፃረፉን እዮም። ግን ትኽእል እየ ከም ስዋ ናይ ስዋ ዳ ክእሎ እንዲ ዋ ኣብ ገዛ እኮ ብኤርትራ ከለኹ ስዋ ዝፀምቕ ነይረ ፅቡቅ ገይረ ኣርእይና። ግደፍ እዮም ደሓን ዋ እንታይ ደኣ ንግበር ዓገብ በልዮም ዋ። ሕጂ ከማ እንታይ ኢሎም ዓገብ ክንብላ ሄ ካሊእ ክዛረብያን ክንብሎም ኢና ሓንዲኹም ክንብሎም ኢና። ክገድፍዎ እዮም ሽዑ ኣይገድፍዎን እዮም ክንጨኒቕዎም። ጌራ ይሰቲ ሰብኣይ ስደት እንታይ ገበር እዎ ኣቶም ሕማቕ ኣይተዛረቡና። ጓል ክንደይ ዓመት ስደት ወፂኺ? ኣነ እኮ ሕጂ ሓሙሻይ ዓመት እየ በቃ። 2019 መወዳእታ ወፂአ ዳርጋ 2020 በቃ 4 ዓመት እየ እኮ ኣነ ስደት በቃ 4 ዓመት 3 ወርሕን ናይ 2019 ደስ ዶ ኢልኪ? እንታይ ደስ ክብለኒ? ስዋ ስዋ ዳ ዘይብለይ እምበር ምሰተኹ ነይረ ደስ ምበለኒ። ኣነሲ 2019 መወዳእታ ብሩህ ኣውደ ኣመት ፅብቕቲ ኣሜን ኣሕቢሩ። 2019 መወዳእታ እንደ ወፅየ በቃ ከምዚ ሕጂ ወፅየ ዳርጋ 4 ዓመት 5 ዓመት ይገብር 4 ዓመት እየ ገይረ ዝኸውን። ቆልዓ ኢኺ ንስደት እወ ግን ጾም ኮይኑ ውደ ኣመት ያ ዓርበ ረቡዕ እንዲ ግን ሕጂ ዓርበ ረቡዕ ትፅወም ድያ? ኣበይ ሃገር ሕጂ ዘለኹ ማለት ድዩ? ሕጂ ደኣ ቤልጅም ኣለኹ። ሕጂ ቤልጅም ኣለኹ። ንእሽ ኣነ ሓቂ ሓይሽ ሕጂ እየ መፅየ ንኤሮጳ ከዓ ሕጂ 2 ዓመት እየ። ዶ በዓልቲ ማዕዶ ስደት ርሑስ ኣውደ ኣመት ዝያደ ኣሜን ኣሕቢሩ። ኣቱም ጋይስ መልእኽቲ እኮ ነይራትኒ እያ። ሎማዓንቲ ዕለት 11 እንድዩ። ሪአያ ዶ ክመፅእ? ጓል ክንደይ ዓመት ነርኪ ስደት ክትወፂ ከለኺ? ዎ እዚኣ ደኣ ኣምሲልኩም ዓመተይ ክትፈልጡ። ዋ ብኣ ጌርኩም ዓመተ ሽዑ ገዛ ምውዓል ክትከልኡኒ ዓመት ምውዓል። ስዋ ዘይትፀምቂ ሰበይቲ ሕማቕ እያ። ስዋ ዘይትፀምቕ ሰበይቲ ሕማቕ እያ። እሞ ደሓን ወደይ ተተሓሒዝና ንፀምቕ ኣፃምቐና ንብሎ ኣርእየና። ሎሚ እኮ እቶም ኣወዳት ትኽእልዎ ካብ ኣዋልድ ንላዕሊ። መኽሰቢኖ ርሑስ ኣውደ ኣመት። ሕጂ ደሞ ኣነስ ናይ ኤሮጳ ሓቂ ሓይሽ እንጀራ ከማን ብክንደይ ጋዲ እየ ክኢለ እየ እንጀርኡ። ዋይ ክጨንቐካ ዝነበረ መጀመርታኻ ቀልጢፍኪ ብርጌድ ንሓመዱ ላይ ፍትኾነኪ። ያ ምፅእ ምስ በልኩ በቃ ምፅእ ምስ በልኩ ሲ ኣብ ዓመተይ በቃ ዓመት ከማን ኣይገበርኩን። እንታይ ኣብ ዓመተይ ደኣ እዩ ልክዕ ምፅእ ምስ በልኩ ኣብ 5 ወርሒ ድየ ገለ በቃ ገዛ ስኢነ እሞ። ወይ ሶሪ። Where is your boyfriend? ስራሕ ኣሎ። ኣክል ሃገር ድያ ክልል ዎ ሃገር ደሓር ኣይተዛረቡን እስከ ሕጂ ጋይዝ ሓንቲ ግዜ ባ ተፀበዩኒ። ጃምዓይ ሪአያ ዶ ክመፅእ መልእኽቲ ሳላትኒ ፅንሑ እስከ ዞር ሓንቲ ግዜ ተፀበዩኒ። ሃራይ ዶ ቸክ ገይረ ክመፅእ። ተመሊስና። 220 ኩላትኩም ተነፍሑ ወይ ለክ እንታይ ገይሮምኻ? እዚኣ ግን ኣይ ሰብ ሕማቕ ኣለኩም ህዝቢ ዝሓልኻ ዘሎ። ኣቶም ክሓተኩም እንዶ ከምዚ ኣብ ቤልጅየም ሕጂ በቃ ጃኬት ገለ ጌርካ ትኸይድ ኣለኻ። ወሓቅኹም እንታይ ኸዳ ናይ ምፍላይ ዝደርፍ ንዓ በጃኻ። ሶሪ፣ ናይ ኣውደ ዓመት ክንገብር ኢና። እንኳዕ ኣብፅሓና። ኣሜን ኣሜን። እንኳዕ ኣብፅሓና ማዓረይ። ደርፊ ክንቅይርና ናይ ኣውደ ዓመት። ኣውደ ዓመት ትግርኛ ክንገብር ኢና። ዋጣ። እውይ፣ ብእውነት እያ ዋጣ እንዲና ክንገብር ፅንሑ እሞ። ናይ መን ሽሙ ክንውልዕ ኢና? ኣበራ፣ ዋጣ ናይ ኣበራ ኣነ ክፈትዎ መዓት። ኣበራ በየነ። ቴንክ ዩ ሳይሞን። እንኳዕ ኣብፅሐኪ። ኣሜን፣ እንኳዕ ኣብፅሐና። ሰብኣይኪ ኣበይ ኣሎ? ዋ፣ ኣሎ ስራሕ ከይዱ። ትጉሽተተይ እዚኣ ክንብልዓ ኢና። እንታይ እስከ? ወይ ገለ ክሓተኩም ሓሲበ ነይረ። ገለ ክሓተኩም ኢለ፣ እዋ ብዛዕባ እዚ ቁሪ። ከመይ ኣለኹም እዚ ቁሪ? ኣብዚ ቤልጁም ሕጂ በቃ ቁሪ ዘሎ ክነግረኩም ኣይክእልን እየ። ብፍላይ ብራስለስ ትነብሩ ዘለኹም ሰባት ትርእይዎ ኣለኹም። ጃኬት ገለ ጌርካ ምኻድ ተጀሚሩ። ቤላ በዓል እስከ በዓልቲ ሓዳር ዲኺ? እስከ ናይ ብሓቂ ቁሪ ኣሎ ብጣዕሚ። እንታይ እዋን እዩ ቁሪ ጀሚሩ? ዋ፣ እዚ ቤልጁም ሲ ዋላ ብዓንተው እውን እቲ ሙቐት ዋላ ሓንቲ ኣይረኣናን። ኦሪጂናል ሰላም ድዩ? ዋላ እቲ ሙቐት እውን ከምዚ ኩላትኩም መዓት እንዳሞትኩም ሲ ንሕና ሙቐት ጥዑይ ጌርና ኣይመትና። ሃብዎ፣ እንታይ ሃብዎ? እንታይ ኣነስ ገሪምኒ። ሕጂ ድሮ ጃኬት ክንጥቀም ኢና። ሕጂ እሞ በቃ ናብ ደገ ክትወፅእ ተኾይንካ ብዘይ ጃኬት ገለ መለ። ኦ፣ ሰብኣይ ግበሪ። ሰብኣይ ደኣ ኣለኒ እንዶ፣ ሰብኣይ እኮ ይኮን ብሓፈሻ ናይቲ ኩነታት ኢና ንዛረብ ዘለና። ኣቱም ህዝቢ እንታይ ኢኹም ናብ ዝሙት ትኸዱ ኩላትኩም? ገዛ እባ ድለየለ። ውይ፣ ኣነ ንባዕለይ ይደሊ ኣለኹ። ኤኒወይ፣ እስከ ንዑ። ኣነ ንባዕለይ ገዛ እንደ ዝደሊ ዘለኹ በጃኹም በዚ ኣንትሮፐን ከባቢ ደለኹም። ካብ ኣንትሮፐን ብትራም ዋላ ናይ ሰዓት ገለ ይኹን ዝኾነ ሰብ ገዛ ድለዩ በጃኹም፣ ገዛ ደሊ ኣለኹ። ሃረይ ዶ? ዋ፣ እንታይ ደኣ እሞ ክንገብር ኣብዚ ከነቃልዖ እምበረይ። ስኢልና እንዲና ተረኸብና ኢልና ኣይርከብኒ ግን። በጃኹም ገዛ ድለዩ እሞኒ ተረኺብኩም ንገሩና። Bonsoir chérie. Bonsoir, mon frère, la vie est difficile. Oui, la vie est difficile. ሃራይ ዶ ገዛ ተረኺብኩም ንገሩና። ሃራይ ዶ ኣሕዋት? ምሳይ ንዕዮ። ትቕበለና ዲኻ እሞ ምስ በዓል ገዛይ? ሱስ ኣለኒ ገዛ ጥራይ። ኖ፣ ኖ፣ ኣይኮንኩን። ኣነ ብራስለስ እየ ዝቕመጥ እኮ። ንኣንትሮፐን ስራሕ እየ ዝኸይድ። ቴንክ ዩ። ኣይትበልኒ። ኣይትበልኒ። ወናሜ ወናም ከም ትፈልጥኒ። ደስ ደስ እንዳበለና ደስ